ሕጂ ናብ ቁሩብ ኣንኮምፎርታብል ገብረካ እየ። ሰንሲቲቭ ሳብጀክት ዝሓስብ። I don't know. ጠፋና። Maybe it's not. ብዛዕባ ሲሃም እየ ክሓተካ። ሲሃም ዓሊ ዓብዱ እንታይ ኣጋጢማ? ኣበይ ኩነታት እያ ዘላ? ቀዳይ ነገር ነቲ ሰብ ዘይፈልጥ፣ ብዙሕ ሰብ ኣይፈልጥኒ እኳ ኣይብልን እየ፣ ግን መን እያ ሲሃም? እንታይ ኣጋጢማ? ኣበይ ኣላ ሕጂ? ክትገልጸልና። ኦኬ። ኖ፣ ኣድላይ ምድጋሙ፣ ምክንያቱ ሓደ ሓደ ግዜ ሕጂ ናይ በርዝደይ ናታ ነይሩ። ሕጂ እቲ ጽሑፋት ዘንብቦስ ከምዚ ኣሜሪካ ዓብያ ኤርትራ ዝኸደት ዝተኣስረት ገይሮም ዝወስድዎ ገሊኦም። ሲሃም ጓል ዓሊ ዓብዱ ኣሕመድ፣ ዓሊ ዓብዱ ኣሕመድ ድማ ሚኒስትር ናይ ኢንፎርሜሽን ነበረ። ኣብ ሻዕብያ ወዲ 14 ከሎ ተጸንበረ፣ I think 77 ይመስለኒ። ሎስ ኣንጀለስ እያ ተወሊዳ። ኣሜሪካ። ኣሜሪካ። ኣብ ሎስ ኣንጀለስ ስለ ዝተወለደት ናይ ኣሜሪካ ዜግነት ኣለዋ። ድሕሪ ናጽነት እያ ተወሊዳ። ኣገዳሲ እዩ እቲ ዕድሚኣ ክትገልጾ። ድሕሪ ናጽነት። 97 እያ ተወሊዳ። ናጽነት 91 እዩ፣ እዚ ሬፈረንደም ናብ 93። So ድላይ ክውሰድ እዩ። 97 ኣብ ሎስ ኣንጀለስ ተወሊዳ። I think ገለ 2002 ገለ ቢላ ዓዲ ኣትያ፣ ጓል 5 ገለ ዓመት ከላ። 2012 ኣቦኣ ነቲ ስልጣን ሓዲጉ ምስ ወፀ ካብቲ ሃገር፣ ምክንያቱ ኣብቲ ሃገር ሓደ ካብቶም ንዛረበሉ ዝግባኣና ሬዚግኔሽን ዝበሃል የለን። ውትህድርና ይኹን ከምዚ ኣብቂዐ ደው ክብል ዝበሃል የለን። ከተብቅዕ ተኮይንካ ኢድካ ኢኻ ትህብ ኣብ ካልእ ዓዲ። ናይ ዓድና ኣዘራርባ ተዲዑ ይበሃል። ይኣኽለኒ ኢሉ ማለት እዩ። ድሕሪኡ ምስ ወፀ እዚ ክንደይ 2012 ማለት እዩ። ሽዑ ድሕሪ ወርሒ ኣቢላ እሳ ድማ ብሱዳን ጌራ ክትወፅእ ተታሒዛ። እዚ ወርሒ 12 ማለት እዩ፣ 2012። ሕጂ መብዛሕትኡ ከምቲ ንስኺ ትፈልጥዮ ኣኽባሪት ሕጊ እንዲኺ ነይርኪ፣ እሱታት ተመጺኡኩም እንድዒ። ግን ስግር ዶብ ተረኸበሲ 3 ወርሒ፣ 4 ወርሒ እዩ ዝእሰር። ናይዚኣ ፍልይ ዝገብሮ ኣቦኣ ሚኒስተር ስለ ነበረ፣ ነቲ ስርዓት ድማ ስለ ዝኸድዐ፣ ፍልይ ዝበለ መቕጻዕቲ ክህልዋ ኣለዎ ተባሂሉ። ሕጂ ናታ ፍልይ ዘብሎ እንታይ እዩ? ሕጂ ኣቦይ ተኣሲሩ ነይሩ ክልተ ግዜ ኣብ ካርሸሊ። ደሃዩ ሰምዕ ነይረ። ብምንታይ ምኽንያት ተኣሲሩ? ክሽምግል ነዞም G15 ምስ ተባኢሶም ምሽ ምስቲ መንግስቲ ኤርትራ። ናይ 2001። 2001። ካብቶም ሽማግለታት ክዓርቁ ዝተባህሉ። ካብቶም ሽማግለታት ክዓርቁ። ሽማግለ ክዓርቕ ድማ ምክንያቱ ብዕድመ ሽማግለ በቂዑ ነይሩ። ባህልና እዩ እውን፣ እቶም ዓበይቲ። ዳሕራይ እቲ ቤት ጽሕፈቱ ኣብቲ ጥቓ ቤት ፖስት ኦፊስ ስለነበረ ኩሎም ኣብኦም መፁ ነይሮም እንዳሓለፉ ሰላም ሰላም ኣቦይ ዓብዱ ኣይ ዓብዱ ገለ ዝብሉ። ሶሻሊ ይፈልጦም ስለነበረ he felt ክዓርቆም ይኽእል እዩ። ከምኡ ዝብል ኣተሓሳስባ እዩ ነይርዎም እቶም ምስኡ ተኣሰሩ በዓል ኬክያ። በዓል ኬክያ ሕጂ ኣብ ካርቱም ነዚ ዝኾነ ሻዕብያ መራሒ ገዝኦም ይኣቱ ነይሩ። So they felt comfortable። እዚኦም ዳ ኣሕዋትና እንዲዮም ወላ ደቅና ደቆምሲ ይኮኑን ዓበይቲ እዮም። ኣሕዋትና ደቅና ድዮም ኣሕዋትና ኢሎም ክዓርቅዎም ፈቲኖም ተኣሲሩ። Anyway ተኣሲሩ ከሎ ሽዑ ሆስፒታል ገለ መላለስ ስለነበረ ዝሰምዕ ነይረ ደሃይ። ወይ ካብ ቤት ማእሰርቲ ዝወፀ ወይ ዓብዱ ርእዮ ነይረ ምሳና ነይሩ ካልሸሪ ገለ ብል 5 ዓመት ገለ ዝኸውን። ናይ ሲሃን ፍልይ ዘብሎ ስጋብ ሕጂ ሲ 12 ዓመት ቀሪብና ኣለና ማለት እዩ። 11 ዓመትን ፈረቓን። በዚ ዕለት እዚ ኣብዚ ተራእያ ገለ ዝብል ሰብ የለን። ሕጂ እቲ ጥርጣረ እንታይ እዩ? መብዛሕትኡ እቲ ሰንሲቲቭ ዝበሃል ኢሹስ ኣብ ኤርትራ፣ which means ዳርጋ ኩሉ ብቤት ጽሕፈት ናይ ፕሬዚደንት እዩ ዝካየድ። ስለዚ ኣብቲ ቤት ጽሕፈት ዘሎ ዝሰርሕ ጥራይ ዝፈልጥ ሃለዋታ ስለተባህለ እሞ ድማ ኣሜሪካ እቲ ክትገብሮ ዝኽእል ኣዝዩ ውሱን ስለ ዝኾነ፣ ወላ ኣሽንኳይ ሲሃም ዜጋ ናቶም ሲ ሰራሕተኛታት ናቶም ከማን ክወፁ ይከኣሉ። ውሱን እዩ እቲ ብዲፕሎማሲ ክትገብሮ። So፣ So ክሳብ ሕጂ ደሃይ ስጋብ ሕጂ ኣይኮኑን። ደሃይ የለን። ኣበይ ከም ዘላ ስድራ እውን ኣይፈልጡን እዮም፣ ኣይፈልጡን ኢኹም። ሕጂ ኣብዚ ገለገለ ናይ ዝሪኦ ናይ ሲሃም ስእሊ ክትጥቅዕ ከለኻ፣ ብዛዕባ ክትዛረብ ከለኻ፣ ክትማጎት ከለኻ፣ ገለ ሰባት እንታይ ክብሉ ይሰምዖም? ኣበይ ከይዱ ባ? ስለምንታይ እዩ ዘይዛረበላ ዘሎ? ኣቦ ኣንዲ ዝብሉ ሰባት ኣለዉ። ሕጂ ናይ ውሑዳት ሰባት ርእይቶ ኣይኮነን እዚ። ዳርጋ ብዙሓት ኩሎም። እዮም ከምኡ ዝብሉ። እንታይ መልሲ ትህቦም? መልሲ ህቦም እንዴ? ኦኬ። እንድሕር ርእሰይ ዘይሕምም ኮይኑ፣ እቲ ዝኸፍአ ነገር ኣብ ዓለም ዝኸፍአ ብደቅኻ ዝመጽእ። እንታይ ብል ኣብ ቁርኣን ይመስለኒ። ተተጋግየ እዚኣ ኣርሙን ኢኹም ዳሕራይ። እንታይ ብል ፈጣርስ ብሰለስተ ይፍትነካ እዩ፣ ብሰለስተ። ብሓንቲ ካብተን ሰለስተ፣ እተን ክልተ ኣየገድሳኸን እየን፣ ብደቅኻ። ታፍ ኤግዛም ማለት እዩ፣ ክትፍተን ከለኻ። ሕጂ ኣቦ ኣበይ ኣሎ ገለ ክትብሉ ከለኹም ሲ፣ ጓልካ ትተኣሰር፣ ትጥፋእ፣ ደሃያ ይጥፋእ እሞ፣ then you tell me ከመይ ጌርካ ኢኻ ሪኣክት ትገብር። እንተ ደኣ ተተዛሪበስ ጉዳይ ብእስ ክኸውን ኢልካ ትኣምን እንተኾይንካ፣ እቲ ዘገድስ ናይ ጓልካ እዩ፣ ናትካ ኣይኮነን። ተተዛሪብካ ይፈኹሰልካ። ግን እቲ ስርዓት ኣዚኻ ስለ ትፈልጦ፣ ውሽጢ ውሻጥኡ ስለ ትፈልጦ፣ እንተ ደኣ መርሚርካ እንድሕር መዚንካ ሲ፣ እምባ፣ ተተዛሪበስ ን5 ደቂቓ ራሓ ረክብ እኸውን፣ ግን ንዓ ከሳቕያ እየ ትብል ገምጋም እንድሕር በፂሕካ ኣይትዛረብን ኢኻ። ዳሕራይ እቲ ሕቶ ኣርእስቲ መቐየሪ እዩ። ኣቦኣ ተዛሪቡ ኣይተዛረበን፣ ኣቦኣ ሞይቱ ኣሎ ገለ ኣየገድስን እዩ። እቲ እሳ ዜጋ ስለ ዝኾነት፣ ከም ዜጋ መጠንሲ እዛ ዜጋ እዝን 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 ግፍዒ ገበን በፂሕዋ ኣሎ እሞ እንታይ ኢኻ ክትገብር ተልካዮ፣ ኣቦኣ ኣዲኣ እንድሕር ኢሉ እሞ ኣርእስቲ ድማ ዝቕየር ትሕቲ ዘሎ። ዕድመ እያ እውን ነይራ። ኣብኡ ህፃን እያ ነይራ፣ ሓቀይ? ትሕቲ 15 ዕድመ እያ ነይሩ ሽዑ። 5፣ ኦኬ። ያ፣ ይርዳእኒ እቲ ትብሎ ዘለኻ። እቲ ናይቲ ሰብ ሕቶታት እውን ሓደ ሓደ ግዜ ገሊኡ እኳ ዋላ ስለምንታይ ዘይሕግዘና ዘሎ እዩ ዝብል። ስለምንታይ ንሕና ክንማጎት ከለናስ ምሳና ወፂኡ ዘይማጎት ዝብል ክሰብ ከ ኣሎ። ብናይ ብሓቂ ብልቡ ዝሓትት ዋጣ ኮይኑ ጠፊኡ ዝብል። እሞ how do you know ይማጎት ኣሎ ወላ ይማጎት የለን? ከመይ ኢልካ ትፈልጥ? ስለ ዘይርእይዎ ዘለዉ ስለ ድዩ? ዘይትሪኦ ዘለኻ ሲ፣ እንታይ ትፈልጥ? ሕጂ ሚኒስትሪ ዜና ነይሩ፣ ይረአ ነይሩ፣ ቲቪ ክዛረብ ከሎ ብኡ እዩ ዝፈልጦ እቲ ሰብ። ስለምንታይ እዩ ዝመፅእ? ከም ትብሎ ዘለኻ ግን ምኽንያታት ክህልዎ ይኽእል እዩ። And ሓደ ሲ ምኽንያታት በሪ ክህልዎ ዘለዎ እቲ ይኽእል እዩ። ምኽንያታት። ገሊኡ ኣሎ፣ እንታይ እዩ ዝብለኒ? ገሊኦም ሰባት ኣለዉ ሲ ሪኤሎም ሰሚዐሎም ዘይፈልጥ። ዋላ ንሰላም ዘይተባሃልና ሲ ዓሊ እንዲ ትእዛዝ ሂቡ ኣእሲሩኒ ገለ ክብሉ ከለዉ ሲ ይገርመኒ እዩ። ዋላ ንዑ ብዛዕባኡ ክዛረብ እውን መጻእኩ ነይረ፣ ክዛረብ ይደሊ ነይረ ተዝኸውን። ከመይ ኣሎ? ከመይ ሃንድል ገብሮ? Is he okay? As you would expect. So ወላዲት እንዲኻ ሕጂ። How would you be? እቲ grieving process ናይ ሰብ ዝተፈላለየ። ከመይ ኢኻ? I mean, mentally he's okay. He's productive. ግን ሰዓት ብሰዓት፣ መዓልቲ መዓልቲ ናብሩ፣ I don't know. ኦኬ፣ ይቐኒለይ። ብዛዕባ ኣቦኻ ትንክፍ ኣቢልካ ነርካ። ኣቦኻ ዓሪፎም እዮም ሓቀይ? ብዛዕባ ኣቦኻ ገለ ክትዛረብ ሰሚዐካ ኣለኹ። ክሳብ ክንደይ ትናፍቖ ምዃንካ እውን ትዛረብ ኢኻ። ኣነ ሪሌት ትገብር እየ ምሳኻ፣ ኣቦይ የለን ብህይወቱ። ከማ ኣይቀበርክዎን። ሕጂ እቲ ውሽጥኻ ዝስምዓካ ሰንፈላል ምሻ ኣሎ፣ ከምዚ ናፍቖት ጥራይ ዘይኮነስ ጓሂ ይርድኣኒ እዩ። ምክንያቱ ከምዚ ሓመድ ድበ እዚ ክትቀብሮ ከለኻ ሰብ ዘቕብፀካ ነገር ኣሎ። ግን ብዛዕባ ናይ ሞት ኣይኮንኩን ክዛረብ ሕጂ። ብዛዕባ ህይወቱ ከመይ ዓይነት ነይሩ ኣቦኻ? እንታይ ትናፍቕ ብዛዕባ ኣቦኻ? ኣቦይ ሙሉእ ሽሙ ዓብዱራሕማን ኣሕመድ ዩኑስ እዩ። ግን ዓብዱ እዮም ዝብሉ፣ ዓብዱ ኣሕመድ ዩኑስ። ዓንተቦይ most the greatest generation ወለዶ ኣሎ ብለኪ ነይረ፣ እዞም ናይ ገድሊ። እዞም ቅድሚኦም ነበሩ ኣብ ጥልያን ክወፅእ ከሎ፣ እንግሊዝ ክመፅእ ከሎ፣ ብኡ እንዲ እቲ ካለንደር ናትና ብመግዛእቲ እዩ። ጥልያን ወፂኡ እንግሊዝ ክኣቱ ከሎ ሽዑ ይጉብዙ ነበሩ ሰባት። ሓርኮትኮት ኢሎም ራብዓይ ክፍሊ ተማሂሮም፣ ሰልፍ ሜድ ሰባት። ትግርኛ ሰልፍ ሜድ እንታይ ካብ ሓደ ካብ ምን ማፊ። ካብ ወላ ሓንቲ ባዕሎም ካብ ወላ ሓንቲ። ዝተመስርሑ ሰባት፣ ናይ ስድራ ሓገዝ ወይ ሃብቲ ገንዘብ ዘይነበሮም ባዕሎም ብፃዕሮም ዝተሰርሑ። ነብሶም ዝነደቑ ሰባት። ኤግዛክትሊ፣ ነብሶም ዝነደቑ ሰባት። ነብሶም ካብኣቶም እዩ። ገለ ገሊኡስ ትግርኛ ናብ እንግሊሽ ክትርጉሞ ከለኻስ፣ ኖ። እዚኣ ጽቡቕ እዛ ዝበልካ። ነብሶም ዝነደቑ። ዝተሰርሑ ሰባት። ነብሶም ዝነደቑ ሰባት ካብኣቶም እዩ። ቢካዝ ሰልፍ ቶት፣ ሓሙሽተ ቋንቋታት ከምዚ ናትና ናይ በለስ ዘይኮነስ ጽቡቕ ገይሩ ዝመልኽ፣ ኣብ ብዙሕ ዓድታት ከይዱ ዝስራሕ፣ ብዙሓት መሓዙ ዘጥረየ፣ ንብዙሓት ድማ ብጽቡቕ ዝዝክሩ። ሕጂ ገሊኦም ካብ ድሕሪ ክንደይ ዓመታት ሲ ኣቦኻ ሲ ኣብ ግዜ ደርጊ ናብ ዓሰብ ገይሩ ውፅኡኒ ገለ ዝብሉ። ኣብዚ ሕጂ ቤት ማእሰርቲ ከይዱ ከሎ ምስኡ ቤት ማእሰርቲ ነበሩ ዝዝክሩ ኣለዉ። He's a man of character። ሓያል፣ ላውድ። እንታ ኮይንካ ደኣ ከይትብለኒ እምበር ነዊሕ፣ ጉልቡት፣ ሃንሰም፣ who lived perfect life ስጋብ እታ ቤት ማእሰርቲ። ካብታ ናይ መጀመርያ ቤት ማእሰርቲ፣ you know፣ እቲ ማይንድሴት ናቱ ተቐይሩ። ተሓሳስብኡ ሲ ሲኒካል ኮይኑ ቁሩብ ኣብቲ እዚ ሲ ከምዚ ኸ ኣሎ ድዩ ብዓለም ኢሉ። እዚ ድማ ናይ ደርጊ ስርዓት ዝረኣየ፣ ናይ ጃንሆይ ስርዓት ዝረኣየ፣ ናይ ስዑድያ ስርዓት ዝረኣየ፣ ናይ ኩሉ መንግስታት ስርዓት ዝረኣየስ እቲ ጭካነ ናይ ህግደፍ ቁሩብ፣ yeah። ግን I admire him. He's እዚ ከምዚ ኣለዉ ምሽ ኣርኣያታት ዝኾኑኻ፣ ሮል ሞደልስ ዝኾኑኻ፣ ካብ ኣቦይ ንዓይ ዓቢ ዓቢ ኢንፍሉወንስ ነይርዎ ካሪየር ናተይ። ዋላ እኳ ድምር ደማሚርካ ካብ ዝውለድ ስጋብ ሕጂ እታ ዝነውሐት ግዜ ምስኡ ተቐመጥኳ ኣብ ወርሒ እያ ነይሩ። ገያሻ እዩ ነይሩ። ሕጂ ምናልባት ምስኡ ሓዋውሶ ኣለኹ ምስቲ ናፍቖት መስለኒ። ኣብዚ ዕድመይ ምስ በጻሕኩ ሲ ገሊኦም ኣቦይ ኣደይ ክብሉ ከለዉ ኣታ ዝቦን ኣደን ኣለዎ ድዩ ንብል ነርና። ግን ሕጂ ርዳኣና ኣሎ። እቲ ፍቕሪ ናይ ኣቦ፣ ፍቕሪ ናይ ወላዲ፣ ፍቕሪ ኣይቅየርን እዩ። ይሆብ ተዘክሮታት ኣለካ። ኣብኡ መሊኡ ኣለኒ ተዘክሮታት ናይ ኣቦይ። ተጎዲሉኒ ድማ ዘዘክሩኒ ሰባት ኣለዉ። ኣሕዋትካ። ንዑ እንዳተቐለብካ ኢኻ። ኖ፣ ኣሕዋተይ ጥራይ ዘይኮኑ፣ ኣሕዋተይ ጥራይ ዘይኮኑ፣ ኣዕሩኽቱ ነበሩ ወይ ብገለ ኣጋጣሚ ዝረኸቦም ገለ ወይ ኣዕሩኽተይ ዝተፋለጦም። ጽቡቕ ዝኽርታት እዩ ዘለካ። መዓት መሊኡ። ያ። እንታይ ትናፍቕ ናቱ? ናቦይ እንታይ ይናፍቕ? ያ። ሓንቲ ኣላ ሕጂ ጨና፣ ብህይወት ጨና ተዝምስ፣ ያ። ገዝኣ ነበረ ፍልይቲ እያ። ሕጂ እቲ ፍልይ ዝበለ ጨና ነይርዎ፣ ምስቲ ሽጋራ ተሓዋዊሱ፣ ሽጋራን ጨናን። እሱታት ኢኻ ትዝክር። ኣክቹሊ ሓንቲ ኤርትራዊት ኣላ፣ ሽማ ተዘይጠቐስና ሓይሽ for her own privacy። Unless ፓብሊሽ ጌራቶ ተነይራ፣ በቃ። ደሓን፣ for her ኣቦኣሲ privacy። ካብዞም ዝተኣስሩ እዩ። ሕጂ እንታይ ትብል? ሓንቲ ማልያ ነይራትኒ ናይ ኣቦይሲ፣ ኣብ ሓቢአያ፣ ኣብ ወርሒ ድዩ ኣብ ገለ ከይደ ይጨንዋ ኣቦ ይዝክር ትብል ነይራ። ሕጂ ግን እቲ ጨና ኩሉ ጠፊኡ እያ ትብል። So፣ እቲ ሰሓቑ፣ ሰሓቓ እዩ ነይሩ። ስቶሪ ቴለር፣ ነዊሕ ስቶሪስ መስሓቕ ብኣርባዕተ ሓሙሽተ ቋንቋታት። So, he was a colorful man. ዋው፣ መንግስተ ሰማይ የዋርሶ። ኣሜን። ያ። ዌል፣ ሳልሕ፣ እሞ እዘን ኣዳሊልካ ዝነበርኩ ሕቶታት እዚአን ነይረን። ምናልባሽ ከይጠቐስክዎ ዝሓለፍኩ ክትምልኦ ትደሊ ወይ እዚኣ ዕድል ተረኺባ ከላ እዚኣስ ክብላ ድለኒ ትብሎ ነገር እንተሎ ኮይኑ ዕድል ክበካ። ብዛዕባይ ድዩ ብዛዕባኺ? ብዛዕባ። It's all about you now. You are the center of attention በቃ። I'm good. I'm good, I think. ኩሉ ኢልናዮ ኢና። Yeah. ኦኬ። ኦኬ፣ እሞ ብጣዕሚ እየ ዘመስግነካ ነዚ ዕድል ዝሃብካኒ። ሰዓታት ካብ ቢዚ ዝኾነ ህይወትካ ኣማቒልካ ናብ ስለ ዝመጽእካ ስለ ነዚ ኢንተርቪው ክትገብሮ ፈቓደኛ ስለ ዝኾንካ ብጣዕሚ እየ ዘመስግነካ። ሳልሕ የቐንየለይ። ችግር የለን። እሞ ክቡራት ተኸታተልቲ መደብና ምስ ሳልሕ ዮኑስ ዝነበረኒ ኢንተርቪው ኣብዚ ተዛዚሙ ኣሎ። ተስፋ ገብር ፈቲኹሞ ክትኮኑ። ንገሩና ኣብቲ ኮመንት ሴክሽን ኣቲኹም እንታይ ኣየንብቦን እየ። ኣየንብቦን እዩ ደሓን። ተስፋ ገብር ሰናይ ዝኾነ ጽሑፍ ከነንብብ፣ ኮንስትራክቲቭ ክሪቲሲዝም ከዓ የገድሰና እዩ። ስለዚ የቐንየልና ነዚ መደብ እዚ ስለ ዝተኸታተልኩሞ። ብሩኽ መዓልቲ።